ሰላም ክቡራት ተኸታተልቲ ኣብ ዘለኹም ሰላም ጥዕና ፍቕሪ ሓጎስ ኩለኩም እናተመነኹ ንሎሙ ንጠቅም ዘለና ንእሽተይ ትሕዝቶ ሒዝና ቀሪብና ኣለና ደጊመ ሰላም ምክልታል ምናልባት ከምቲ ኩሉ ግዜ ብዝሓለፈ ተማሂርና ዝነበርና ሓደ ካብ ሓፂሩ ካብቲ ቋንቋ ንመልከሉ ሓደ እውን ሽራይብን እዩ ማለት እዩ ሕጂ ኤክስፕሬሽን ኣሎ ዘረባ ኣሎ ሽራይብን ኣሎ ሌዘን ኣሎ ሆረን ኣሎ ማለት እዩ ስለዞም ኣርባዕተ ክንመልኮም ተኣኪድና ኢና ሓደ ቋንቋ ክንመልኽ ንኽእል ማለት እዩ ካብኡ ምብጋስ ከዓ ብዝሓለፈ ብዛዕባ ብሪፍ ንእሽተይ ሪእና ነርና ማለት እዩ ሕግታት ናይቲ ብሪፍ እንታይ ምዃኑ ማለት እዩ ኣው ኣብዚ ዩቲዩብ ኣቲና እውን ክንሪኦ ንኽእልና ናይ ዝሓለፈ ትምህርቲ ማለት እዩ ሕጂ ንቐፃሊ ግን ይጠቕመና ዝብልናያ ካብ መሰረት ማለት እዩ ኣፀሓሕፋ ከመይ ኢልና ክንፅሕፍ ከም ዘለና ከዓ ንኣሽ ማለት እዩ በቲ ሕጂ መሰረት ማለት እዩ መበገስ ኢና ክንከይድ ኣብ ቀፃሊ ከዓ እናዓበና ከዓ ሓቢርና ከዓ ክንመሃር ኢና ሓቢርና ድማ ክንዓቢና ማለት እዩ ደጊመ ሰላም ምክትታል ማለት እዩ ናይ ሎም መዓልቲ ብዛዕባ ቅድሚ ምናልባት ቶም ኣዝኹም ተታብዕኑ ዘለኹም ግን የመስግን ማለት እዩ ቅድሚ ኣብ ትምህርትና ምኻድና ማለት እዩ ደጊመ ሰላም ምክትታል ማለት እዩ ኣብዛ ናይ ሎም መዓልቲ እዛ እንታይ እያ ዘላ ብዛዕባ ኣይንላዱን ኣብ ሌነን ሕጂ ኣይንላዱን ማለት ዕድመ ማለት እዩ ከምዚ ሓደ ዕድመ ማለት ናይ ጥምቀት ዕድመ ክኸውን ይኽእል ናይ መርዓ ክኸውን ይኽእል ኣይንላድን ማለት ይበሃል ማለት ናይ ውራይ ክኸውን ይኽእል ናይ ዝኾነ ማለት እዩ ብሓፂሩ እሽላደ ዲሽ ኣይን ተዛኢለ ሕጂ እሽላደ ዲሽ ኣይን ተዛኢለ ንዓኺ ንዓኻ እንታይ ገብረካ ይዕድመካ ኣለኹ ንምባል ማለት እዩ እዚኦም መጀመርያ እዚ ኡኤን ዝውድእ ኣርቲክል ናቱ ከዓ ዲዶስ ነገረ መንገደይ እዛ ኣብ ሌነን ማለት ከዓኒ ከምዚ እምቢ ምንባል ማለት እዩ ሕጂ ነቲ ዕድመሲ ነቲ ዕድመ ናትካሲ እምቢ ምንባል ማለት እዩ ባሽብል ነዚ ንኣብነት ነዚ ሓቢርና ንምሃር ሓቢርና ንዕበን ዝብል ዘሎ እምቢ ክትብሉ ተኣኪንኩም እሽሌና ኣብ ማለት እሽሌና ኣብ ዳይነን ኮርስ ኣብ ንብል ማለት ሕጂ ከምዚ እቲ ኮርሲ እምቢ ትብል ማለት እዩ ኣብ ሌነን ሕጂ ኣብ ሌነን ማለት ትነፅጎ ማለት እዩ ምንፃግ ምንፃግ ማለት ነዚ መፂካ ዘሎ ዕድመስ ክትነፅጎን ከለኻ ማለት እዩ ዘይጣዓመካ ናይ ግዜ ሕፅረት ክኾን ይኽእል ናይ ከለ ክኾን ይኽእል ማለት እዩ ስለዚ ብሕፅር ዝበለ ሕጂ ኣይንላዶን ኣምለኒ ማለት ናይ ዕድመ መፂካ ዘሎ ዕድመ ንዕኡ ንምንፃግ ማለት እዩ ግን ብመልክዕ መሪፍ ጌርካ ከፅሕፈሉ ነቲ ሓውካ ንዓርክኻ ንዘለኻ ነቲ መልክዕ ብሪፍ ጌርና ክንፅሕፈሉ ኢና ማለት እዩ ሕጂ ምናልባት መታን ክርዳእና ዳይን ፍሮይንድ ሌት ዲሽ ኢንስኪኖ ኣይን ማለት እዩ ሓደ ናትካ ፍሮይንድ ስታይል እንታይ ይብል ኣሎ ኣበይ ይዕድም ኣሎ ኣበይ ኪኖ ይዕድመና ኣሎ ማለት እዩ ዱካንስ ኒሽ ብላ ኣሎ ዱካንስ ኒሽ ግን ንስኻ ካንስ ማለት ንስኻ ኣይትኽእልኒ ኢኻ ንምባል ንስኻ ግን ክትመፅእ ኣይትኽእልኒ ኢኻ ሽራይብ ኣይነ ኩርሰ ናክርሽ ማለት እዩ ሽራይብ ኣይነ ኩርሸን ኣይነ ኩርሰ ናክርሽ ኩርሰ ማለት ሓፂር ማለት እዩ ሓፂር መልእኽቲ ከምዘይ ትመፅሲ ንገሮ ማለት እዩ ናብ ክለብ ከይድ ክዘናጋዕ ኢሉ ናብ ክለብ ዕድመካ ኣሎ ናብ ክለብ ከዓ እስኻ ክትከይድ ከምዘይ ትኽእል ወይ ስራሕት ኢኻ ወይ ብሓፂሩ ትካየድ ኣለኻ ኣለኻ ስለዚ ነዚ ሰብ እዚ ንእሽተይ ይፅሓፈሉን ምንባል ማለት እዩ ኣብ ዛገ ሕጂ ኣብ ዛገ ማለት ልክዕ ከምዛ ኣብ ሌነን ኮይና ከምዛ ኣብ ሌነን ኮይና እንብ ምንባል ነዛ ኣብ ዛገ ማለት ከዓ ኣብ ዛገን ሕጂ ኣብ ዛገ ተቆይኑ ኖሞኒ ዝኸውን ዘሎ ኣብ ዛገን ተዳ ኮይኑ ከዓ ቨርበ ንኸውን ኣሎ ማለት እዩ ኤን ተዳ ወሲኻ እዚኣ ከዓ ስሙል ተዳ ኮይና ማለት እዩ ንእሽተይ ተዳ ኮይና ማለት እዩ ኣብ ዛገ ሕጂ ኣብ ዛገ ብሓፂሩስ ልክዕ ኣብ ሌነን ተመሳሳሊ ዘለዎ ኣብ ትርጉም ተዳ መፂኻ ግን ብሓፂሩ ከምዘይ ትመፅእ ነግሮ ማለት እዩ ከምዘይ ትመፅእ ሲ ትነገሮ ንገሮ ዛገን ማለት ዛክሱምያ ሕጂ ናብነት ከምዚ ምንጋር ማለት ኣብ ዛገን ከዓ ልክዕ ንዕኡስ ትነግሮ ማለት እዩ ጉሩንድ ማለት ከዓ ዘይ መምፂኻ ምክንያት እንታይ እዩ ጉሩንድ ማለት ከዓ ዘይ መምፂኻ ምክንያት ከዓ እንታይ እዩ ኣብ ሞታታ ከዓ ፎርሽላግ ፎር አንድረስ ትሬፍን ማለት እዩ ማለት ፎርሽላግ ማለት ከዓ ሻፕ እሽላገ ፎር ተዛኢለ ናብነት እሽላገ ፎር መደብ ኣለኒ ዕላማ ኣለኒ ከም ብሓፂር ትብል ተዋንካ ማለት እዩ ፎርሽላግ ፎር አንድረስ ትሬፍን ማለት ከዓ መደብ ግብር ንኻልእ መዓልቲ ክትረኽቦ ከም ዘለካ ማለት እዩ ካብቲ ንሱ ቆፂረካ ዘሎ ግዜ ሰዓትን ንኻልእ መዓልቲ ክትረኸብ ከም ዘለካ ከዓ ሓደነት ብፅሓፈሉ ማለት እዩ ሕጂ ክመፅእ ዘሎ መጀመርያ ንዓርክና ክኸውን ስለ ዘሎ ፍሮይንድ ኮይኑ ስለ ዘሎ እንታይ ይኹን ሃሎ ቶም ዝበሃል ንፅሕፈሉና ነስቶም ዝበሃል ዘሎ ድሕሪቶም ምስ መፅእ ክትመፅእ ዘለዋ እንታይ ዘላ እዛ ኮማ እዚኣ ክትህልዋ እዛ ኮማ እዚኣ እንተዘይገርናያ ነጥብኩ ዘለና ማለት ሃሎ ቶም ዝላይና ክንፅሕፍና ዝቶም ዘሎ ሃሎ ወላ ሃብታብ ክንብል ንኽእል ኢና ው ሃሎ ተኽላይ ክንብል ንኽእል ኢና ሃሎ ኢልና ድላይ ብሓፂር ኣብ ዝቶም ዘሎ ዝኾነ ሰማዕን ክንእትወሉ ንኽእል ኢና ማለት እዩ ድሕሪያ ዘላ ትመፅእ ግን እንታይ ትብላ ኮማ ክትመፅእ ኣለዋ ኮማ ክትመፅእ ኣለዋ ኮማ እንተዘይገርና ግን ጌጋ ማለት እዩ ድሕሪ ኮማ ምስ መፅኣና ሕጂ ኣብዚኣ እንታይ ክትፀሓፍ ዘለዋ ተባሂሉ ኣብዚኣ እዚኣ እዛ ፋው እዚኣ እንታይ ክትፀሓፍ ኣለዋ ንእሽተይ ክትፀሓፍ ኣለዋ ሕጂ ንሕና ሰላምታ ክንብሎ ኢና ቬጌት
ቪጌት ኤስ ዲያ ከመይ ኣለኻ ከመይ ኣለኺ ንባል ንጥቀመሉ ማለት እዩ ኣብ ሰዓት እዚኣ ግን ወዲ ስለ ዝኾነ ከመይ ኣለኻ ማለት እዩ ቶም ስለ ዘሎ ከመይ ኣለኻ ich hoffe der geht es gut ተስፋ ኣለኒ ጽቡቕ ንኽትህሉ ንብሎ ማለት እዩ ተስፋ ኣለኒ ጽቡቕ ንኽትህሉ እዚኣ ቤግሩሰን ማለት እዩ ሰላምታ ንብለልና ማለት እዩ ስዑሪ ዝመጽእ እንታይ ባሎ ዳንከ for deine Einladung ins Kino ማለት እዩ ዳንከ for deine ሕጂ እዚኣ ፎር እዚኣ አኩዛቲቭ ትኾን ዘላ እዚኣ ኸ ዲ ስለ ትወስድ አርቲክል ናታ እዚኣ እንታይ ባልና ዳይነ ንብላ ኣለና ስለምንታይ ዳንኤላ እዚኣ ኤ እዚኣ ስለምንታይ ተወሲኻ ታተልና እዚኣ Einladung ዲ ስለ ትወስድ ማለት እዩ ዳንከ for deine Einladung ins Kino ምናልባት ዛዕባ ዜን ኢንስ ትብል ዘላ ካልእ መዓልቲ ብዛዕባ ጥራሕ ትምህርቲ ንእሽተይ ክንመሃር ክንፈትን ኢና ንግዚኡ ግን እዚ ኢንስ ኪኖ ዳስ ኪኖ አርቲክል ዳስ ስለ ትወስድ ካብታ ዳስ ማለት እዩ ካብታ ኢን ዳስ ካብ ንብል ማለት ኢን ዳስ ካብ ትብል ታኤስ ካብታ ዳስ መፅያ ኢንስ ኪኖ ንምባል ንብላልና ማለት እዩ ስለዚ ነዚኣ እንታይ ማለት ኢን ተደምሮ ዳስ ማለት እዩ ኢን ተደምሮ ዳስ ካብ ዳስ ሕጂ ኢን ዳስ ኪኖ ካብ ንብል ታኤስ ኣብዚ መፅያ ኢንስ ኪኖ መፅያ ኣላ ማለት እዩ So danke für deine Einladung ins Kino. ስለዚ ዓደምካኒ የመስግነካ ኣለኹ ንብሎ ማለት እዩ ስለዚ ዓደምካንስ የመስግነካ ኣለኹ ኣብዚኣ ነገረ መንገዲ እዚኣ ፎር ትብል ዘላ እዚኣ ኩሉ ግዜ እንታይ አኮዛቲቭ ጥራሕ እያ አኮዛቲቭ ጥራሕ ምስ አኮዛቲቭ ጥራሕ ትኸይድ ማለት እዩ ምስ ካልእ ዝኾነ ክኸይድ ኣይክእልኒ ማለት እዩ ሽዑ ከምዘይ ትነፅእ እቲ ምክንያት እቲ ግሩንድ ክንነግሮ ስለ ዘለና ግሩንድ ማለት ምክንያት ክንነግሮ ስለ ዘለና ማለት እዩ ላይዳ ማለት ይቕሬታ ማለት እዩ ላይዳ kann ich nicht kommen ክመጻ አይክልኒ kann ich nicht kommen ክመጻ አይክልኒ ኮማ ገርና ሽዑ weil ተዳይልና ሕጅ ምክንያቱ ich morgen arbeiten muss እዛ weil ተዳይልና አትቨርብ አበይ ክመጻሉ ኣብ ኤንድ ክመጻሉ መወዳእታ verb ኤንድ ክመጻሉ muss ስለምንታይ ኮይኑላ ich muss morgen arbeiten ንብል ኣምነት ich muss morgen arbeiten ተዳይለ weil ኣብ ሰዓት ስለ ዘላ ግን weil ich morgen arbeiten muss kann ማለት ስለምንታይ ተዳይልና ታ ቫይል ስለ ዘላ ናብ መጽኻት ዝርግሓልና ሞታ ትኾናላ ማለት እዩ ክመጻ አይክልኒ ምክንያቱ ጽባሕ ስራሕ ስለ ዝኸንኩ ማለት እዩ ሽዑ ኦኬ ትርደላን አንተ ማለት እዩ አጉሩንደስ እዛ አጉሩንዳ አቢልና ያለና እዚ አብዛገውን አቢልና ያለና ዘን ፎርሽላክ ፎር አንድረስ ትሬፈን ማለት እዩ መደብ ግበር ግን ንኻለ መዓልት ክትረሃብ ከም ዘለካ ነው ባልካ ፎርሽላክ ማለትካ ከም መደብ ማለት እዩ በሓፂሩ ሻፕ ፎርሽላክ ተለና እሽላገ ፎር ተዳይለን አምነት ከምዚ ብፍላይ ኣብ ኤክስፕሬሽን ክንገብረን ከለና እሽላገ ፎር ኣብቲ ገማይንዛም ናይ ፈተና ፍተን ከለና ንጥቀመሉ ሓደ ሲስተም ማለት እዩ እሽላገ ፎር መደብ ኣለና ኣነ ከም ዘለኒ ኢልና ክንዛረብን ከለና ማለት እዩ ሽዑ wollen wir am Samstag zusammen gehen ማለት wollen wir am Samstag zusammen gehen ኣብ ቀዳምሲ በሓደ ክንከይድ ማለት ትደሊ ዲኻ ኣብ ቀዳም ማለት እዩ wollen wir am Samstag zusammen gehen ቀዳምሲ በሓደ ምኽድና ነርና ብላሉ ቀዳም ንዑ ክትዕሙድ ይጥዕሙን ከዓ ንሱ ክምልሰልና ኣለዎ ማለት እዩ ከም ሕቶ ግን እንታይ ንገብረልና ማለት እዩ ንኻሊ መዓልቲ ንገብረልና ንሓተሉና ፎሽላግ ንግብራልና ማለት እዩ ኣብታ መዓልቲ ሱ ዝብለና ዘሎ ግን ስራሕ ስለ ዝኾነ ኣይጥዕመንን ኢልንያ ስለ ዘለና wollen ማለት ምድላይ ማለት እዩ wollen wir am كل ጊዜ ዛምስታክ ማለት ቀዳም ማለት እዩ ሕጂ wollen wir am ተዳይልና am كل ጊዜ ምስታይ ዝኸይድ am ሞንታክ am ዛምስታክ am ዞንታክ መዓልታት ንብል ተዳህሊና am ንብል ማለት እዩ ኢም ተዳይልና ጋ ምናልባት ናይ ዋርዕ በኻል መዓልቲ ሓን መፀና ኩና ብክድን ኢም ተዳይልና እዚኣ ኣደላ ኤ ብለና ከመ ፅሒፍና ኢም ትኸውን ኢም ዩሊ ኢም ማይ ከዓ ንብል ማለት እዩ wollen wir am Samstag zusammen gehen ቀዳም ስብሓደ ክንከይድ ንኽእል ኢና ሽዑ ሊበ ግሮሰ ማለት እዩ ሊበ ግሮሰ ኻ ብዙሕ ሰላምታ ከም ንባል ማሓፂኡ ምሻሉ ብዙሕ ሰላምታ ትቦም ዘለካ ሞዳታ ኣብ ሞዳታ ከዓ ሽምካ ጌርካ ተዓፅዋ ማለት እዩ ኣብዚያ ንስዑል ሕጂ ኣብዚ ኮማይ ንገብር ኢና ወላ ዝኾነ ንጥቢ ንገብር ኢና ኣብዚኹን ዝኾነ ንጥቢ ንገብር ኢና ማለት እዩ ጥራሕ እቲ ስምና ኣብዚ ንፅሕፉ ሓደ ስምና ጥራይ ይኹሉ ኣብቲ ኢንፎርማል ብሪፍ ሳብ ዝኾነ ማለት እዩ ፎርማል ብሪፍ ተዳኺሉ ናብ ዓብይ ፈርማን ጽሕፈት ተሃልና ግን ሽምና ንሽማቦላን ተጻሕፍና ተመረጻይ ነጥብሉ ዝያዳ ማለት እዩ ስለዚ እዚኣ ትመስልታ ናይ ኩሉ መዓልቲ ዝነበረት ብሪፍ ማለት እዩ ኣብ ቀጻሊ ካልእ ከዓ ከም ማለት እዩ መዓልታዊ እኳ ተዘይኮነ ግን ብቐጻሊ ማለት እዩ ከዓ ካልእ ክንቅፅል ኢና ማለት ዘዳለኮ ብዙሕ ትምህርትታት ኣሎ ኣብ ኣቲና ነዚ ትምህርቲ ተኸበብ መዓልቲ ምግዝን ከዓ ንመሃር ኢና ሓቢርና ንመሃር ሓቢርና ድማ ንዕዮ ማለት እዩ ምናልባት ኣብ መወዳእታ ክብሎ ዘሊ እንታይ ተሃልዩ ምናልባት እዚ መታን ኮንፊስ ከብለና ደጊ መታን ንእሽተይ ድግም ከብሎ ጀንበርቲ ክሳብ ዝሃለና ኩላትና ማለት እዩ ነዚ ነገር እዚ ጀንበር ትምህርቲ ሳብ ጀንበር ክሳብ ዝሃለና ከዓ ኣብዚ ክፍሊ እዚ ከዓ ጀንበርቲ ትሰምዑ ክሳብ ዝሃለኹም ከዓ ንኹን ምትሕጋዝ ክሳብ ዝኾነ ከዓ ሕጂ
سوري ابزي ابزي ምናልባት ነጥ በጣም ማለት ክሬና ማለት ፍሮይድ ማለት መሓዛ ማለት እዚ ላድን ማለት ከዓ ሌዲት ማለት ከዓ ምዕዳም ማለት ዓይን ላድን መዚያ ተኸይድ ሕጂ መዚያ እዚኣን ብሓዲን ዝኸዛ ሕጂ ኣነ ንዓኻ ይዕድመካ ክብል ተጣለ እሽላደዲሽ ዓይን ማለት እሽላደዲሽ ዓይን እዚ ኣውፂና ማለት እሽላደዲሽ ዓይን ማለት እዚ በዓሉ ካንስት ማለት ከዓ ምኽኣል ማለት ሽራይበን ማለት ከዓ መፅሓፍ ማለት ናክርሽ ማለት ከዓ መልእኽቲ ማለት كم طبعا بيقول لنا أبزاق جرون فورشلاج وزلوا زيهم من ألف تركي من يامس عنتو يليامس لازم نبرة أو أتينا كن كاتل غلنا قال نقرأ من قديش سوزان مالت بحادة مالتي جيهن مالت كا مخاد مالتي سامساك أدامي لنا يلنا بيا مالت كا نحنا مالتي سو أروايتن الصراحة مالتي موس جدا مالتي جدا تقولوا تانا هوفن تتاقوين خا تسفال لنا إيش هوفن تتعلمت إيش هوفن جاملت إيش هوفن تسفالني من بالماتي شوفه يا جيت اسكت تسفالني صبون وقتول مالتي تحطوا لغا في جيت يا انت لنا صبوا كمل لغا تليش شوفه يا جيت اسكت مالتي تسفالني صبوا وقتول لغا مالتي كل جزء شوفه لنا دحري خاب كما كنقبرالنا مالتي ስለዚህ ኩራት ተኻተልቲ ደጊሜ ሰላምኩም ይብዛሕ ብኻልእ ትሕዝቶ ካብ መጻኩም ድማ ኣብ ዘለኹም ሰላም እንጥዕናን ይምነ ዘይፈለጡ ኣሕዋትና ሸራ ምባል ከዓ ንተሓጋገዝ ሰብስክራይብ ኣብ ምግባር እውን ንተሓጋገዝ ምክንያቱ ንስኻትኩም ተዛኣና ዓይነት ዩቲዩበር እንተገርኩም ንኣነ ዝያዳ ከዓብን ክዕንብብን ይኽእል እየ ብዝተረፈ ግን ኣብ ቀጻሊ ብኻልእ ትሕዝቶ ካብ ዝመፀኩም ሰላም ኣምስዩ ብናልባት ከም ዝበልኩኹም እዚ ቀጻሊ ትምህርትና እዘና ኣይነስ ጌርና ኣለና ድሕሪኡ ኣስፋ እናበልና ካብ ብደረጃ ከዓ ክንከይድና ደጊመ ግን ሰላምኩም ይብዛሕ